ሰላም ሰላም ኩልኹም ተኸታተልቲ ዳዕሮ ሓሙሽተ ሜድያ፣ ኩሉ ኩርናዓት ዓለም ኮንኩም መደበይ ትከታተሉ ዘለኹም ከመይ ኣለኹም? ሰላም ክትህልዉ ናይ ወትሩ ምንዮተይ እዩ። ሓውኹም ሲሞን እየ ምሳኹም ዘለኹ። ሎማዓንቲ ኸኣ ከም ወትሩ ሓንቲ ትጠቕመና እያ ዝበልኩዋ ትምህርቲ ሒዘልኩም መፅየ ኣለኹ። ሎማዓንቲ ብዛዕባ ንGPS መትሓዚ ሞባይል፣ መትሓዚ ኣብ ማኪና ከመይ ክንጥቀም ኣለና፣ እቲ ናይ GPS ኣጠቓቕማ ኸኒ ከመይ ይመስል፣ GPS ከመይ ጌርና ብግቡእ ንጥቀመላ ገለ ትብል ትምህርቲ እየ ሒዘልኩም መፅየ ዘለኹ። ሕጂ ብቐጥታ ናብ ትምህርቲ ከብለኩም፣ ሰናይ ምክትታል። ሎማዓንቲ እምበኣረይ ብዛዕባ GPSን ናይ GPS መትሓዚ ከመይ ጌርና ኣብ ድኳን ንገዝእ፣ እንታይ ዓይነት ክንጥቀም ኣለና ገለ እየ ከርእየኩም። ሕጂ GPS መትሓዚ ክንብል ከለና ኩሉ ግዜ ኣብ ማኪና ክንከይድ ከለና ሞባይልናስ ኣብቲ መትሓዚ ክንገብረላ ኣለና ኩሉ ግዜ። ሕጂ ኣነ ብዙሕ ይጥቀም ነይረ። ከምዚ ማግኔት ኣሎ፣ ገሊኡ ኣብ ሞባይልካ ዝለግብ ኣሎ፣ ድሕሩ ከኣ ኣብቲ ቤትሮ ናይ ማኪናኻ ተልግቦ፣ ድሕሪኡ ነቲ ኣብ ሞባይልካ GPS ክትጥቀም ከለኻ እቲ ናይ ስክሪን ዘሎ ማግኔት ኣብኡ ተጣብቓ ማለት እዩ። እዚ ግን ድሕሪ ቁሩብ ግዜ ኤክስፓየር እዩ ዝኸውን፣ እቲ ማስቲ ሽብኡ ዘሎ ክሳይ ኣብኡ ዝለግብ ድሕሪ ቁሩብ ግዜ ኤክስፓየር ይኸውን እሞ ከምቲ ዝድለ ኣይስራሓካን እዩ፣ ብዙሕ ኣየቐጽለካን እዩ ማለት እዩ። ሕጂ ኣነ ብዙሕ እየ ፈቲነ፣ ሕጂ ግን እቲኣ ኣነ ዝተሓጎስኩላ እዚኣ እያ ማለት እዩ። ትርእይዋ ኣለኹም እዚኣ። እዚ እቲ ኣጠቓቕምኡ እዩ ማለት እዩ። ሓደ፣ ክልተ፣ ሰለስተ፣ ኣርባዕተ እቲ ኢንስትራክሽን እዩ ማለት እዩ፣ መምርሒ። በዚ ኸዓ ኣለኩም ብኣካላ ማለት ልክዕ ከምዚ ጌርካ ካብቲ ማኪናኻ ተልግባ። ሞባይልካ ኣብኡ ኣስጥም ምስ ኣበልካያ ከዓኒ ኣይትንቀሳቐስን እያ፣ ጽቡቕ ትጥቀም ማለት እዩ። ብጣዕሚ ኸዓ ሕስርቲ እያ፣ 10 ዩሮ፣ 15 ዩሮ ገለ እያ። ሕጂ ፈቲሐ ከርእየኩም እየ ከመይ ነገጣጥማ ገለ ብሕጽር ዝበለ ከርእየኩም እየ። ናብኣ ክብለኩም ብቐጥታ። እያ ትርእይዋ ዘለኹም ብጣዕሚ ኣገዳሲት እያ። ከምዚኣ ጌርና ነውፅኣ። እቲ ሓበሬታ ኣብዚ ኣሎ፣ ካብዚ ንወስዶ ንኽእል ኢና። ብሕፅር ዝበለ ግን ከርእየኩም እየ ሕጂ ማለት እዩ። እያ ትርእይዋ ኣለኹም እዚኣ፣ እዚኣ እያ ትኸውን ዘላ። እዚኣ ልክዕ እቲ ሞባይልካ ኣብዚ ትቕርቅረሉ ማለት እዩ። ኣብዚ እቲኻ ሞባይልካ ትቕርቅረሉ። ሕጂ በየን ትኽፈት? በዚ ላ ትጥወቕ ትርእይዋ ኣለኹም ኣብዚኣ። እዚኣ ጥውቕ ምስ ኣበልካያ እዚ ክልተ እዚ ይኽፈት ማለት እዩ። ትርእይዎ ኣለኹም። ከምዚ ጌርካ ሞባይልካ ክሳብ ክንደይ ዓባይ እያ፣ ንእሽተይ እያ፣ በዚ ትኸፍተላ ማለት እዩ። ብድሕሪኡ ሞባይልካ ኣብኡ ምስ ኣተት በዚ ጌርካ ኣስጥም ተብላ ኣብዚ፣ ወዲኣ ኣላ ማለት እዩ። ካልኣይ ምስኡ ዝለግብ እዚ ኣሎ ማለት እዩ። ናብ ማኪና ከተልግባ ከለኻ እዚ ትርእይዎ ኣለኹም። እዚኣ ልክዕ ኣብዚ ትኣቱ ማለት እዩ። በዚ ናይ ድሕሪ ኣብዚ ትርእይዋ ኣለኹም፣ ኣብዚ ትኣቱ እዚኣ። ድሕሪኡ እዚኣ ኣብዚ ምስ ኣተወት ናብቲ ናይ ማኪና ከዓ ክነልግባ ኢና ማለት እዩ። ሕጂ እዚ ምልክት ኣለዎ ትርእይዎ ኣለኹም። እዚ ንላዕሊ ከምዚ ጨረታ ኣለዎ፣ ንላዕሊ እትዎ ዝብል ኢንፎርሜሽን ኣሎ። ሕጂ እዚ ከምዚ ትርር ዝበለት ኣላ፣ እዚኣ ትጽቀጥ ማለት እዩ። ኣብኣ ጽቕ ምስ ኣበልካ ሸተት ኢላ እያ ትኣቱ ትርእይዋ ኣለኹም። ነእትዋ ኢና። ኦኬ፣ በቃ ሕጂ ኣትያ ኣላ እዚኣ። ካልእ ከኣኒ እዚ ትርእይዎ ዘለኹም እዚ ከኣኒ ናይዚ መግፍሕን መጽበብን ማለት እዩ። ሕጂ እዚ ናይ ቨንቲሌተር ናይዚ ማኪና እንዲ ከእትዎ ኣብኡ ምስ ኣተወ በዚ ገይረ ቀጥ የብሎ ማለት ትርእይዎ ኣለኹም። በዚ ገይረ የጽብቦን የግፍሖን ማለት እዩ። ሕጂ ክፈትሓ ከለኹ ናብዚ ገይረ የግፍሓ በዚ ፈትሓ፣ ከስጥማ ከለኹ ከኣኒ ከምዚ ገይረ የስጥማ ማለት እዩ። ትርእይዋ ኣለኹም። በቃ ሕጂ ከርእየኩም እየ ኣብቲ ማኪናይ ከመይ ገይረ የግጥማ። ነዚኣ ፈቲሐ ከመይ ገይረ የግጥማ ኣብዚ ማኪናይ ኣብዚ ከርእየኩም እየ ማለት እዩ። ትርእይዎ ኣለኹም ኣብዚ ናይ ቨንቲሌተር፣ ኣብዚ ናይ ኣየር ኮንዲሽን ማለት እዩ። እዚ ናይ ማኪናይ ኣብኡ ክእትዎ እየ ማለት እዩ። እዚ ትርእይዎ ኣለኹም፣ ከም ዘርኣኹኹም እዚኣ በቃ እዚ ኣብዚ ይቕርቅሮ ማለት እዩ። እዚ መንጎ እዚ የእትዎ ማለት እዩ። ሕጂ እዚ ከግፍሖን ከጽብቦን ይኽእል በዚ ማለት እዩ። በዚ ኣግፊሐን ኣጽቢበን ልክዕ ኣብዚ ይቕርቅሮ ማለት እዩ። ሕጂ ከጽብባ እየ እዚኣ። ቁሩብ ገፊሕኒ ኣሎ። ያ፣ በቃ ሕጂ እዚኣ ከእትዋ እየ ማለት እዩ። እዚ ትርእይዎ ኣለኹም፣ እዚ ንታሕቲ፣ እዚ ንላዕሊ ማለት እዩ። እዚኣ ገይረ የእትዋ ማለት እዩ። በቃ ሕጂ ኣትያ ኣላ ኣብኣ፣ በዚኣ ገይረ ሕጂ ቀጥ የብላ። ትሪእዋ ኣለኹም፣ ነዚኣ ከዝውራ እየ። ነዚኣ ዝዊረ፣ ዝዊረ። በቃ ሕጂ ሰጢማ ኣላ፣ ቀጥ ኢላ ኣላ ማለት እዩ። ሕጂ እዚ ናብዚ ንላዕሊ ገጹ ይገብሮ። እዚ ብዘሎ ከዓኒ፣ እዚ ከዓ ቀጥ የብሎ። ትሪእዎ ኣለኹም እዚ። እዚ ከዓኒ ቁሩብ ዝልቕልቕ ኢሉ ጸኒሑ። እዚ ከዓኒ ከምዚ ገይረ ቀጥ የብሎ። ሽዑ ነዚኣ ከምዚ የብላ ማለት እዩ። ድሕሪኡ በቃ ሕጂ ለጊባ ኣላ ኣብዚ ሰጢማ ሃለያ ኣላ። ኣብዚ ታሕቲ ሕጂ ነታ ሞባይል ንታሕቲ ሸተት ንኸይትብል ከኣ ኣብዚ ስታይ ኣለዎ ማለት እዩ። ትሪእዎ ኣለኹም ኣብዚ ታሕቲ ከምዚ እግሪ ዝመስል ኣለዎ ኣብዚ። ነዚ ከኣ ከምዚ ገይረ ንታሕቲ ስሒበ ነዚ ኣውፅእ የብሎ። ኣብዚኣ ከኣ ከምኡ፣ እዚኣ ከኣኒ ስሕብ ኣቢለ ከምዚ ኣውፅእ የብሎ ማለት እዩ። ትሪእዎ ኣለኹም። በቃ ሕጂ ነዚኣ በዚ ናይ ድሕሪታ በዚ ጥውቕ ኣቢለ ይኸፍታ። ትሪእዎ ኣለኹም፣ እዚ ይገፍሕ ኣሎ። እታ ሞባይለይ ዓቐና ክሳብ ዝኣኽላ ማለት እዩ። ድሕሪኡ ሞባይለይ ኣብዚኣ የቐምጣ ማለት እዩ። ሞባይለይ ኣብዚኣ ኣቐሚጠ ኮፍ የብላ። በቃ ትሪእዋ ኣለኹም፣ ሕጂ ሞባይለይ ኣብዚኣ ኮፍ የብላ ማለት እዩ። ሞባይለይ ኣብዚኣ ኮፍ ኣቢለ ምስ ኣእተኽዋ በዚ ገይረ፣ እዚ ከምዚ ገይረ ኣግጥም የብሎ ማለት እዩ። ከምዚኣ ገይረ የግጥማ። በቃ ድሕሪ እዚ ሕጂ ማፕ ይጽሕፈላ ማለት እዩ። ነዚኣ ናበይ ክኸይድ ደልየ ኣብ ጎጉል ኣትየ ይጽሕፈላ ማለት እዩ። ሕጂ ኣብዚ ማልሞ ሰንትራል ክብላ እየ። ማልሞ ሰንትራል። እቲ ማፕ ከመይ ጌርና ንጥቀመሉ ገለ ከርእየኩም እየ። ሕጂ እዚ ናይ ጎጉል ማፕ ዝብል ዘሎ ኣብኡ ኣቲና ንጽሕፍ ማለት እዩ። ናበይ ኢና ክንከይድ ደሊና። ሕጂ ኣነ ማልሞ ሰንትራል ክብላ እየ። ደልየለያ ማለት እዩ። ሕጂ ማልሞ ሰንትራል ምስ በልኩ ኣብዚ ትሪእዎ ኣለኹም፣ ኣብዚ ታሕቲ እንታይ ይብል ኣሎ? ሞር ኢንፎርሜሽን ይብለኒ ኣሎ። እዚ ሓደ ከዓኒ ዳይሬክሽን ይብለኒ ኣሎ። ሕጂ ንዓይ ዳይሬክሽን እዩ ዘድልየኒ ዘሎ። ልክዕ እቲ ዳይሬክሽን ዝብል ዘሎ ኣብዚ ይጥውቕ ማለት እዩ። ትሪእዎ ኣለኹም። ዳይሬክሽን ምስ ጠወቕኩ እንታይ ሂባህኒ ኣላ? ብዙሕ ምርጫታት ሂባህኒ ኣላ። ትሪእዎ ኣለኹም። እዚ ቀዳማይ 16 ደቂቕ ዝብል ዘሎ እዚ ብማኪና ማለት እዩ። 35 ደቂቕ ከዓኒ ብባቡር ማለት እዩ። ቶግ፣ 2 ሰዓትን 31 ደቂቕን ከዓኒ ብእግርኻ ማለት እዩ። ሕጂ ኣነ ዝደሊ ዘለኹ ብማኪና እየ ክኸይድ ማለት እዩ። በቃ ሕጂ ብማኪና ኣብዚ ስታርት ብላ ማለት እዩ። ሕጂ እዚ ማፕ ዝብል ዘሎ ኣብዚ ስታርት ይብላ። ኣብዚ ትሪእዎ ኣለኹም፣ ስታርት ምስ በልኩዋ ሕጂ ሓቢራህኒ ኣላ ማለት እዩ። ኩሉ የማን ጸጋም፣ ትኽ ኢልካ ኺድ ገለ ዝብል፣ ወላ እቲ ኪሎ ሜተር ድሕሪ ክንድዚ ኪሎ ሜተር ንየማን ትዕጽፍ፣ ድሕሪ ክንድዚ ሜትሮ ንየማን ንጸጋም ትኽ ኢልካ ትኸይድ ገለ እንዳበለት ክትሕብረኒ እያ ማለት እዩ። ከርእየኩም እየ ማለት እዩ። እዚኣ ከዓኒ እቲ ተኣሳሰራ ናይቲ GPS ግን ልክዕ ከምዛ ኣርእየኩም ዘለኹ ከምዚኣ ጌርና ነዚኣ ኣሲርና ክንጥቀመላ ንኽእል ኢና ማለት እዩ። እዚ ኣገዳሲ እያ። እዚኣስ ብጣዕሚ ኣገዳሲት እያ ማለት እዩ። ከምቲ ቀድም ኣቢለ ዝሓበርኩኹም ማግኔት ገለ ኣብ ቤትሮ ዝእሰር ኢለኩም ነይረ። ሕጂ ርእይዎ ኣብዚ ኣሎ ማግኔት ዝኣሰርክዎ ማለት እዩ። እዚ ሕጂ ምስ ሞባይለይ ይላገብ እዩ። ናይ ሞባይል መትሓዚ ማግኔት እዩ ማለት እዩ። እቲ ማግኔት ኣብዚ ገይረዮ ኣለኹ፣ እዚ ትርእይዎ ኣለኹም፣ እዚ ማግኔት እዩ። ኣብ ሞባይለይ ከዓ ማግኔት ኣሎ፣ የልግቦ ማለት እዩ። ግን ከምቲ ዝድለ ጽቡቕ ኣይኮነን ማለት እዩ። ቀልጢፉ እዩ ዝበላሸ፣ ብዙሕ ግዜ ስለ ዝፈተንክዎ ማለት እዩ። ያ፣ ብዝተረፈ ሕጂ ክንዝውር ኢና። እቲ ጎደና ከመይ ይሕብረና፣ እቲ ናይ ጎደና ዘሎ ምልክታት ብኸመይ ንፈልጦ ከርእየኩም እየ ማለት እዩ። ከምዚ ናብ ዓበይቲ ከተማታት ክትኣቱ፣ ካብ ሓደ ከተማ ናብ ሓደ ከተማ ጸገም የብሉን። ወላ ብዘይ GPS ብዘይ እዚ ክትከይድ ትኽእል ኢኻ። ግን ኣብ ከተማ ምስ ኣተኻ እቲ ትኽክል ቦታ ናበይ፣ ናብ ሕክምና ድኻ ደሊኻ ወይ ናብ ፕራይቨት ገዛውቲ ድኻ ክትበጽሕ ደሊኻ፣ እቲ ጎደና ብትኽክል ግን ክትፈልጦ ስለ ዘይትኽእል ባዕልኻ፣ እዚ GPS ንኸምኡ ብጣዕሚ ኣገዳሲ ማለት እዩ። ካብ ከተማ ናብ ከተማ ግን እቲ ምልክታት ኣብ ጽርግያ ዘሎ ናይ ትራፊክ ምልክታት ብኡ ጌርካ ክትከይድ ትኽእል ኢኻ ማለት እዩ። ተመክሮ እንተሃልዩ ካብ ትራፊክ ጸገም የብሉን። እዚ ግን በቃ እዚኣ GPS ግን ምምጻኣ ብጣዕሚ ሓጋዚት እያ። ንኹሉ ነገራት ብዙሕ ኣይትሽገርን ኢኻ ማለት እዩ። ብዝሓጸረ መገዲ እያ ትሕብረካ። ሕጂ GPS ከመይ ጌርና ንጥቀመላ ቁሩብ ከርእየኩም እየ። Let us go። ሕጂ ትሪእዋ ኣለኹም እዛ GPS ተበጊሰ ኣለኹ። ድሕሪ 50 ሜትሮ ንየማን ትብለኒ ኣላ። እቲ ኣብ ታሕቲ ዘሎ እዚ ኸዓ ትሪእዎ ኣለኹም፣ እዚ ኸዓ ንባዓይ የርእየኒ ኣሎ ማለት እዩ። እቲ ምልክት ናበይ ገጹ ከም ዘሎ። በቃ ሕጂ ኣብዚኣ መፂአ ኣለኹ። ክጥወ እየ ማለት እዩ። እዚኣ መፂአ ሕጂ። ኦኬ፣ ሪኢኹም? ድሕሪ 10 ሜትሮ ተጠውይላሃን ተጠውየ ኣለኹ። እቲ ጽርግያ ከዓኒ የርእየኒ ኣሎ ናበይ ከም ዝወስደኒ ማለት እዩ። ድሕሪ 130 ሜትሮ ከዓኒ ኣብዚ ቅድመኻ ጅራፍ ፍየሩ ኣሎ፣ ክትጥወ ከኣ ብለኒ ኣሎ። በቃ ድሕሪ 70 ሜትሮ ንየማን ክዕጸፍ እየ ማለት እዩ፣ እዚ ቅድመይ። ሪእዎ ኣለኹም። ሕጂ ካብዚ ሓሊፈ ኣለኹ፣ 1.4 ኪሎ ሜተር ከዓኒ ትኽ ኢልካ ክትከይድ ኢኻ። ብድሕሪኡ ከምዚ ጁራፍ ዮሪ ጸንሓካ እዩ፣ ሲርክላኹን ኣብኡ ከዓኒ ትኽ ኢልካ ክትከይድ ኢኻ ትብለኒ ኣላ ማለት እዩ። ሪእዎ ኣለኹም። ይሕብረካ እዩ። እቲ ናይ ጽርግያ ከኣ ንኹሉ 103 ጽርግያ ይኸይድ ከም ዘለኹ ከኣ ትሕብረኒ ኣላ ማለት እዩ። ሪእዎ ኣለኹም። ኣብዚ ታሕቲ ከኣ 15 ደቂቕ ተሪፉካ ኣሎ ናብቲ ትኸዶ ዘለኻ ቦታ ብለኒ ኣሎ። 15 ኪሎ ሜተር ከኣ ተሪፉካ ብለኒ ኣሎ ኣብዚ ማለት እዩ። ሰዓት 2:20፣ 14:20 ማለት እዩ። ሰዓት 2:20 ኣብኡ ክትበጽሕ ኢኻ ኣብቲ ደሊኻዮ ዘለኻ ቦታ ብለኒ ኣሎ። እቲ ዳይረክሽን ከኣ ኣብዚ ብዓይቡ ይሕብረኒ ኣሎ። እቲ ጽርግያ እንታይ ይመስል ይሕብረኒ ኣሎ፣ ትሪእዎ ኣለኹም። ሕጂ ኣብዚ 700 ሜትሮ ተሪፉካ ኣሎ፣ ትኽ ኢልካ ክትከይድ ኣለካ ይብለኒ ኣሎ ኣብዚ። ከምዚ ገይረ እቲ GPS ክጥቀመሉ ክእል እየ ማለት እዩ ኣብ ኩሉ። ሕጂ ከምዚ ሃይወይ ዓይቢ ጽርግያ ገለ እንተኣትየ ከኣኒ እዚ ብሜትሮ ዘይኮነ ዘርእየኒ ብኪሎ ሜተር ማለት እዩ። 20 ኪሎ ሜተር ተሪፉካ ኣሎ፣ 30 ኪሎ ሜተር ተሪፉካ ኣሎ ገለ እንዳበለ እዚ GPS የርእየኒ ማለት እዩ። ከምዚኣ ገይረ ክዝውር ክእል እየ ማለት እዩ። ሪእዋ ኣለኹም በቃ። ከምዚኣ ጌርና GPS ክንጥቀም ንኽእል ማለት እዩ። ናብ ከተማታት ተኾይና፣ እዚ ምልክት እዚ ትሪእዎ ኣለኹም። ነዚ ምልክት እዚ ርኢና ብዓይቡ ናበይ ናይ ከተማ ደሊና ገለ ክንሪኦ ባዕልና ፊክስ ክንገብሮ ንኽእል ኢና ማለት እዩ። ያ፣ እዚኣ ከምዚኣ እያ። ሪኦም ኣለኹም። እምበኣርከስ ክቡራት ተኸታተልቲ ዳዕሮ ሓሙሽተ ሜድያ፣ ናይ ሎማዓንቲ እቲ ቀሪበልኩም ዝነበርኩ መደብ ነዚ ይመስል። ብዘቕረብኩልኩም መደብ ቁሩብ ተማሂርኩም ክትኮኑ ተስፋ ይገብር። ብዝተረፈ ሕቶታት ሓቲትኩምኒ ኣለኹም፣ ኣብቲ ኮመንት ርእየዮ ኣለኹ ብዙሕ ሕቶታት። ንዕኡ ከኣኒ ኣብ ዝሓጸረ ግዜ መልሲ ሒዘልኩም ክመጽእ እየ፣ ብኻልእ ቪድዮ ክመጻኩም እየ። ንሎማዓንቲ ግን ኣብዚ ክውድኦ ማለት እዩ። ላይክ፣ ሸር፣ ሳብስክራይብ ምትብባዕ ከኣ ከም ወትሩ ኣይትሕመቑ። ኣነ ከኣ እቲ ኣገዳሲ ትምህርቲ ኣሎ ዝበልክዎ ዝኾነ ሓበሬታ እንተሃልዩ ብዛዕባ ማኪና ምዝዋርን ካልእ ማልእን ኣብ ሰዓቱ ከቕርበልኩም እየ ማለት እዩ። ብዝተረፈ ሰሰናዩ ንዓኹም። ቻው ቻው።